እዝመጽ ወለዶ መጽዩሎ ተንሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሰላም ኣብ መላእ ዓለም ኮይንኩም ንመደባት መስትያት ቤትና ትከታተሉ ዘለኹም ከመይ ትውዕሉ ናይ ሎሚ ሰሉስ 21 ታሕሳስ 2021 መደብና ሒዝና ናባኹም ቀሪብና ኣለና ሰናይ ምክትታል ሰራዊት ሓይልታት ምክልኻል ትግራይ ኣብ ዝሓለፉ ኣዋርሕ ዓብዪ ዓወታት ብምጉንጻፍ ንቕድሚት ገጾም እናመረሹ ናብ ማእከላዊ ክፋል ኢትዮጵያ እኳ በፂሖም እንተነበሩ ትማሊ ግን ሰራዊቶም ካብ ክልላት ኣምሓራን ዓፋርን ስሒቦም ናብ ትግራይ ከም ዝተመለሱ ናብ ሕቡራት ሃገራት ኣብ ዝለኣኽዎ ደብዳቤ ኣፍሊጦም እቲ ከም ምኽንያት ዝቐመጥዎ ኸዓ ንሰላማዊ ፍታሕ ንዘለዎም ቁርብነት ንምግላጽ ምዃኑ ገሊፆም ኣለው ቢቢሲ ነዚ ኣመልኪቱ ምስ ውሃቢ ቓል ሓይልታት ምክልኻል ትግራይ ጌታቸው ረዳ ቃለ መሕትት ኣካየድሎ ናብኡ ኸነብለኩም ቀዳማይ ሕቶ ቢቢሲ ስለምንታይ ኢኹም ትግራይ ካብ በረራታት ነፈርቲ ነፃ ክትከውን ተሓቱ ዘለኹም ዝብል እዩ ጌታቸው ረዳ ክምልስ እንከሎ እቲ ፅሒፍናዮ ዘለና ደብዳቤ ምቁራፅ ተፃብኦታት ክግበርን ሰላማዊ ዝርርብ ክካየድን ዝፅውዕ እዩ ነፈርትን ድሮናትን ኣብ ልዕሊ ሰላማውያን ሰባት ንሕስያ ዘይብሉ መጥቃዕቲ የብፅሓ ኣለዋ እቲ ኩናት ብዙሓት ተዋሳእቲ ይፅምበርዎ ብምህላዎም ዞባውን ዓለም ለኻውን ቅርፂ ይሕዝ ከም ዘሎ ብንፁር ኢና ኣለና እዚ ከዓ ዓለም ለኸ ማሕበረሰብ ግቡእ ስጉምቲ ንክወስድ ዝደፊ እዩ ትግራይ ንዝሓለፉ ልዕሊ 13 ኣዋርሕ ወፍርታት ምፅናት ዓሌት ክካየደላ ፀኒሑ ኣሎ ሕጂ እውን እቶም ኣብ ምፍፃም ገበናት ዝሓበሩ ኣካላት ንኻልኣይ ዙር ይዳለው እዮም ዘለው ስለዝኾነ ድማ ካብ በረራ ነፃ ዝኾነ ክሊ ኣየር ክህልው ዝገብርን ካልኦት ተወሳኽቲ ስጉምትታት ክውሰዱ ኢና ፀዊዕና ቢቢሲ ብዛዕባ ድሮናት ክትዛረብ ከለኻ ግን ንሰራዊት ኢትዮጵያ ድሮናት ዘቕርብ ዘሎ መን ከም ዝኾነ ይፍለጥ ድዩ ምስዚ ብዝተሓሓዝ ኣስማት ናይተን ዝሕግዛ ዘለዋ ሃገራት ይፍለጥ ድዩ መን እዩ ብድሕሪ ዘሎ ኢልካ ተኣምን ጌታቸው ሕቡራት ኢማራት ዓረብ ኣብዚ ጉዳይ ከም ዘላ ኣፀቢቕና ኢና ንፈልጥ ቅድሚ 13 ኣዋርሕ እቲ ወፍሪ ክጅመር እንከሎ ንወተሃደራዊ ዓቕምታት ዘነፃፀረ መጥቃዕቲ ይፍፅማ ነይረን ካልኦት ሃገራት እውን ኣብዚ ተሳትፎ ከም ዘለዎን ይፈልጥ እየ ቻይና ድማ እንተስ ብመሸጣ ወይ ብሓገዝ ድሮናት ተቐርባ ኣላ ኢራናውያን እውን ተሳትፎ እናገበሩ እዮም ዝርዝር ናይተን ሃገራት ተሳትፎ ዝገብራ ዘለዋ ሃገራት ማለት እዩ ቀፂሉ ኣሎ ቢቢሲ ሕትኡ ክቕፅል እንከሎ ኩናት ደው ኣቢልና ንዝርርብ ንፅዋዕ ኣለና ኢልኩም ኣለኹም እዚ ግን ነዊሕ ግዜ ወሲዱ ኣሎ ብዙሓት ሰባት ሞይቶምን ንብረት ዓንዩን ካልኦት ብዙሓት ድማ ብሕፅረት መግቢ ይሳቀዩ ኣለው ስለዚ ነዚ ናይ ሰላም ኣማራፂ ኣቐዲምኩም ዘይምውሳድኩም የጣዓሰኩም ዶ ጌታቸው ሂወት ሰባት ብምጥፍኡ ኩሉ ግዜ እየ ዝሓዝን ካብ ዝኾነ ይኹን ወገን ብዘየገድስ ሲቪላትን ዕጡቃትን ሂወቶም ብምጥፍኡ ኩሉ ግዜ ዘሕዝነኒ ጉዳይ እዩ እዚ ከምዚ ኢሉ እንከሎ ግን ንሕና ኣይኮናን ንዝርርብ ዕንቅፋት ዝኾንና ህዝብና ኣብ ዕፅዋ እዩ ዘሎ ህዝብና ከም መብራህትን ቴሌኮሙኒኬሽንን ዝበሉ ኣገልግሎታት ተቋሪፅዎ እዩ ሰብኣዊ ረድኤት ዝቐርበሉ መገዲ እውን ከም ሓደ መሳርሒ ኩናት ንምጥቃም ተዓፂ ኣሎ ኣብ ኩናት ምቕፃል ድሌትና ኣይኮነን እቲ ናይ ሎሚ ደብዳቤ ከዓ ንሰላም ድልዋት ከም ዝኾንና ዘነፅር እዩ ናትና ኣብ ዓፋር ወይ ኣምሓራ ምፅናሕ ዕንቅፋት እንተኮይኑ ዕድል ንምሃብ ብዝብል ወሲንና ኣለና ቢቢሲ ቀፂሉ ብርግፅ ናብ ውድብ ሕቡራት ሃገራት ደብዳቤ ካብ እትልእኹ ሓፂር እዋን እዩ ዘሎ ካብ ወገን መንግስቲ ኣብዪ ኣሕመድ ዝሰማዕኩሞ ግብረ መልሲ ኣሎ ዶ ጌታቸው ኣብ መልሱ የለን ሕጂ ንዓኽ እናዛረብኩኺ ኣብ መቐለን ካልኦት ከባቢታት ደቡብ ትግራይን ናይ ድሮናት መጥቃዕቲ ይፍፀም ምህላው እዩ ዝግለፅ ዘሎ ዕላማ ዝግበሩ ዘለዉ ድማ ሰላማውያን ሰባት እዮም እዚ ከዓ ማሕበረሰብ ዓለም ቁልጡፍ ስጉምቲ ንክወስድ ዘገድድ እዩ ኢሉ እቲ ቓለ መሕትት ድማ በዚ ተዛዚሞ መንግስቲ ኢትዮጵያ በዛ ኣጋጣሚ ዝበሎ ነገር እኳ እንተዘየለ ንዝርርብ ሰላም ግን ቁርብ ዝኸውን ኣይመስልን ክሳብ ሕጂ ክንሪኦ ከም ዝፀናሕና
እቲ ሓደ ወገን ንሰላም ቆርብ ክኸውን እንከሎ እቲ ኻልእ ወገን ይሕንግድ እቲ ሓደ ይኣኽልን ንኽብል ከዓ እቲ ኻልእ ይጅምር እዚ ካብ ናይ ቀዳማይ ዓለም ዓይነት ቅዲ ዝሓዘ ከቢድ ኩናት ክሳብ ሕጂ ናይ ዓሰርተታት ኣሽሓት ሰራዊትን ሰላማዊ ህዝብን ህይወት በሊዑ ከም ዘሎ ዝግመት ኮይኑ ነቲ ሃገር ቁጠባ ኣረሚሱ ህዝባ ናብ ክቱር ሕሰምን ጥሜትን ዝደርበየ እዩ ካብ ምዕቡላት ሃገራት ኣዝዩ ክቡር ዝዋግኡ መሳርሒ ሕብረት ብምዕዳግ ንገዛእ ህዝብኻን ሃገርካን ግዳይ ጌርካ ኣነት ዓዊተ ኣነባሲዕረ ዝብል ክትዕ ኣብ ኣፍሪቃ ኣዝዩ ልሙድ እኳ እንተኾነ ከም ናይ ኢትዮጵያ ግን ኣይተረአየን ሰላም ሰላም ከመይ ትኾኑ ክብራት ተኸታተልቲ መደብ መስያት ቤትና ሎማ ዓንቲ ንእሽተይ ሓበሬታ ሒዘ መፅእ ኣለኹ መጀመርታ ብስእሊ ዶ ክጅምረልኩም ከምዚ ጌርና ውን ክንሪኣ ንኽእል ኢና መሊስና ውን ከምዚ ጌርና ክንሪኣ ኢና ማለት እዩ እዚኣ እንታይ እያ ትብል ዘላ ማንስታት ማንቨልት ኣውስቢልዲንግስ ፕሮግራም ፊር ፓርቲስፓሲዮንን ኣርጀንቲናን ፍራንክፈርት ከተማይን ዓለማይን መደብ ስልጠናን ወከልቲ ማሕበረሰባዊ ተሳትፎ ትብል ኣላ ማለት እዩ እዚ ስልጠና እንታይ እዩ ብመን ከይ ዝውሃብ ዝብል ሕቶታት ክላዓሉ ንቡር እዩ ስለዚ እዚ ስልጠና እዚ ኣብ ኡቡንቱ ሃውስ ዝውሃብ ብኡቡንቱ ሃውስ እውን ዝካየድ ኮይኑ ዝተፈላለዩ ሰብ ሞያ ካብ ዝተፈላለዩ ቦታ እናተፀውዑ ነዚ ፍሉይ ስልጠና በብመዓልቱ በብሰሙኑ ዝውሃበሉ ስልጠና እዩ ማለት እዩ እዚ ስልጠና እዚ ንመን እዩ ዝውሃብ ንደቂ ኣንስትዮ እዩ ዝውሃብ ደቂ ኣንስትዮ ከም ዝዝከር ናይ ዝሓለፈ ዓመት ናይ 6 ወርሒ መደብ ስልጠና ዛዚመን ብዕውት ብኣዝዩ ባህ ዘብልን መንፈስ ዛዚሞን ኣለዋ ቀዳማይ ገፅ ናይዚ ስልጠና ተወዲኡ ሎ ማለት እዩ ስለዚ ናብቲ ዝቕፅል ገፅ ንምኻድ ድማ ድሮ ተሳተፍቲ መመዝጋብ ጀሚርና ኣለና እዚ ስልጠና እዚ ኣብ ከተማ ፍራንክፈርትን ከባቢ ኣነ ዘለዋ ደቂ ኣንስትዮ እዩ ዝምልከት ምክንያቱ ናይ ትራንስፖርት ክሽፈነለን ስለ ዘለዎ ግዜአን ኣብ ብኣካል መፅአንን ብርሕቀት ማለት ብዙም ዝውሃብን ስለ ዝኾነ ስለዚ ኣብዚ ተሳተፍቲ ንምዃን ግድን ኣብ ፍራንክፈርትን ከባቢኣን ወይ ድማ ኣብ ሄሰን ዘለዋ ክኾና የድሊ ማለት እዩ እዘን ደቂ ኣንስትዮ ከማልኦ ዘለዎን ነገራት እንታይ እዩ ንኣብነት ክፍሊት ኣለዎ ድዩ እንታይ እንታይ እየን ዝገብራ እንተልና ክፍሊት የብሉን ብነፃ እዩ እምበሺ እቲ ንሳተን ዘውፅኦ ክፍሊት ናይ ትራንስፖርት ወይ ካልእ ናይ ንኣብነት ናይ ቴስ ናይ ኮሮና እንተገይረን ካልእ ዝኾነ ወፃኢታት እንተገይረን በዚ ይሽፈነለን ማለት እዩ ካብ ደቂ ኣንስትዮ ደኣ እሞ እንታይ እዩ ዝድለ ወይ እንታይ ዘማልኣ ክኾን ኣለዎን ንዝብል ሕቶ ደቂ ኣንስትዮ ሓንቲ መለክዒ ወይ ሓንቲ ከማልኣ ዘለዎን ነገር ኣላ እሳ ከዓ ደረጃ ኒቮ ናይ ፍልጠተን ናይ ቋንቋ ጀርመን ካብ ኣዝቫይ ንላዕሊ ክኸውን ኣለዎ ኣዝቫይን ካብኡ ንላዕልን ዘለዎን ቤኣይንስ ክኸውን ይኽእል ቤዝቫይ ክኸውን ይኽእል ወይ ሲኣይን ሴዝቫይ ከምኡ እንዳበልካ ማለት እዩ ካብ ኣዝቫይ ጀሚርካ ዘሎ ይኸውን ማለት እዩ ኣብዚ ስልጠና እዚ እንታይ እንታይ እየን ዝስልጠና ወይ እንታይ እየን ዝረኽባ ዚ እንታይ ዓይነት ትምህርቲ እዩ ዝውሃብ ሓፈሻዊ እቲ ትምህርቲ ከምዚ ቀዲመን እዘን ኣብዚ ተሳቲፈን ዝነበራ ደቂ ኣንስትዮ ዝገለፅዎ ብጣዕሚ ኣገዳሲ ንሓንቲ ጓል ኣንስተይቲ ኣብ ዝኾነ ቦታ ተሃሉ ኣብ ዝኾነ ሰዓት ኣደትኹን ሓብትትኹን በዓልቲ ሓዳርትኹን ሲንግልትኹን ኣዝዩ ኣገዳሲ ትምህርቲ ምዃኑ እየን ገሊፀን ዘለዋ ስለዚ ንስኻትክን ከዓ መፅእክን ተሳተፋ ረኣይኦ ዘዋፃእክን ክኸውን ትሕጎሳሉ ትምህርቲ ተዓግባሉ ነብስኽን ትረኽባሉ ክትኮና ድማ ተስፋና እዩ ኣብዚ ስልጠና እዚ እንታይ እንታይ እዮም ዝውሃቡ ሓንቲ ጓል ኣንስተይቲ ኣብ ስልጠና ተሳቲፋ እንታይ እንታይ እያ ትረክብ ደቂ ኣንስትዮ ብርትዐአንን ድኹም ጎነንን ኣለልየን ነቲ ዝበርትዐ ጎነን እናተጠቕማ ናብ ዝለዓለ ደረጅኡ ከብፅሓሉ ዝኽእላ መንገዲ ምልላይ ስርዓተ ፖለቲካ ሃገረ ጀርመን ወይ ድማ ስርዓተ ኣነባብራ ሃገረ ጀርመን ከመይ መስልን ከመይ ሰርሕን ተረዲእካ ኣብ ጥቕምኻን ጥቕሚ ሕብረተሰብካን ከመይ ጌርካ ተውዕሎ ኣጠቓቕማ ዲጂታላዊ ሜድያ ከምኒ ኢሜይል ሶሻል ሜድያ ብሓፈሻ ፖርታል ወዘተ ኣብዚ ንነፍሲ ወከፍ ሰብ ናታ ናይ ገዛ ርእሳ ላፕቶፕ ተዋሂባ ንኣብኡ ከመይ ጌይራ እያ ትጥቀመሉ ሶሻል ሜድያ ዝበሃል ወይ ድማ
اتقاقما ناي محبراوي ميديا كميو بغبو تمهار مالتي قال اب كتما فرانكفورت منغستن محبراوي انتكالاتن لبيتسب زدالو قربات اغلغلوتات كميو مفلاطن كمي غير كارما نابطقمخان طقم حبرتسب كان توعلو يخون مالتي بدحرزي ني هاجر جرمن سرعه مدوب تمرتن ሞያው ስልጣናን አውስቢልዱን ዲናን ብሎ በኸመይ ሰርህ በኸመይ ከናቡ ከትቀርብ ትኽል እንታይ እንታይ ካፍተማል ትኽል በሐፈሻ እዙ ሁሉ በጉቡ ፈሊትካ ናኻን ህብረት ሰብካን መትካ ማለት ነው። አሞ ዳታ አንተ ጓለን ስቴቲ አብዚ ስልጣና ተሳቲፋ በዓላ በዘ ሐገዝ ናይ ሰባት አፍታቱ በጽፈታት አፍተኸዶ ስራህ አብ ትጓዓዞ ጉዕዞ ነፍሳ ኸኢላ መደረ ተቅርበሉ ነፍሳ ኸኢላ ካብ ሕፍረት ተገላጊላ ነፃ ብዝኾነ መልክዑ ምስ ሰባት ይሄን ምሄን ትበሃለሉ ይኸውን ማለት እዩ። ስለዚ ኣብዚ ስልጠና ክትሳተፋ ተደልያ ኣብ ፍራንክፈርትን ከባቢ እንትርከባ ደቂ ኣንስትዮ ብሰላም መፃ መርሓባ። እዚ ስልጠና እዚ መዓስ እዩ ዝጅምር እንተልና ልክዕ ዕለት 25 ወርሒ 1 2022 ዝመፅእ ዘሎ ጥሪ ናይ ሓድሽ ዓመት 2022 አብ ዕለት 25 እዚ ትምህርቲ እዚ ክጅምር እዩ። ምዝገባ ግን ድሮ ከንመዝግብ ጀሚርና ኣለና። ዝለዓለ ቁፅሪ ወይ ማክሲማም ንቕበሎ ድማ 20 ደቂ ኣንስትዮ ምዝ ሕጊ ናይ ኮረና 20 ደቂ ኣንስትዮ ጥራይ ስለ ንቕበል። ስለዚ እተን ቀዲመን ዝተመዝገባ 20 ደቂ ኣንስትዮ ጥራይ ኢና ክንቀበል እሞ ዕድል ከሎ ተጠቀማሉ። ስለዚ ድሮ ምዝገባ ጀሚርና ኣለና። ነተን ብሕጂ ክትምዝገባ ተደልያ ከዓ ብዋትስኣፕ ክትፅሕፋልና ትኽእል ይኹን፣ ብመሰንጀር ክትፅሕፋልና ትኽእል ይኹን፣ ብቐጥታ ብምድዋል ክትረኽባና ትኽእል ይኹን። ስለዚ ብዳሓን ምፃእ። ንዝያዳ ሓበሬታ ብቁፅሪ ስልክታት 0163337184 ወይ ድማ 0176 ሐሙሽተ ሸዓተ ሸዓተ ሐሙሽተ ቻዓተ ቻዓተ አርባዕተ ክልተ ብምድዋል ክትረኽባና ትኽእል ይኹን ወይ ብቐጥታ ብምጽሓፍ ማለት እዩ። ኡቡንቱ ሃውስ ከም ኩሉ ግዜ ካባና ናባና ንዓና ብዝብል መሪሕ ቴማ ንህዝቡ ንምግልጋል ኩሉ ግዜ ድልው። ስለዚ ደቂ ኣንስትዮ ከም ቀዳምነት ተታሒዙሎ ኣብዚ መስርሕ እዚ። ስለዚ ዕድል ክን ተጠቕማሉ ብሰላም ምፃ ትኸፍልኦ ነገር የብልክንን ተውፀኦ ወፃኢታት የብልክንን እንበሽ ኸማ ናይ ዘውፃእ ክንኦ ወፃኢታት ዝሽፍነልክን ኣካል ስልጠና እዩ። ብዓብኡ ከዓ ኣብ ሂወትክን ለውጢ ክትረኽባሉ ትኽእላ ኣገዳሲ ስልጠና እዩ። ስለዚ ተሳተፍቲ ናይዚ ስልጠና ክትኮና ብትሕትና ንላበወክን። ምናልባት ቁፅሪ ስልክ ደጊመ ክህበክን 0163337184 ወይ ድማ 0176577994 ብሰላም መጻ ልዕሊ ኩሉ ንኹላትኩም የመስግነኩም። መስያት ቤትና ድማ ንትገብሩልና ዘለኹም ምትሕባር ብዓብዩ ድማ ኣብ ህዝብኹም ንትገብርዎ ልዑል ኣስተዋፅኦ ብልብ ነመስግን። ኡቡንቱ ሃውስ ካብ ፍራንክፈርት ጀርመኒና ይቐኒልና ብሰላም መፁ። مستيات بيتنا مستيات بيتنا نحكينا مثل إرتران من صبراء استفال علي الصحفات تنكاس أصل مثلتاتن كعدم محتتاتن حيزا بذكار عسك برعب إننا ترى الوضع التغرب مدبيا كوفوتي لساني من يوز عطواني هاي سجدن آني عبتا قوت ملاخي أو خيبنا مسلي فتحي